ውላድኩም ስኒ የውፅእ ከም ዘሎ ብኸመይ ክትፈልጡ ትኽእሉ? ውላድኩም ምራቑ ብበዝሒ ከውሕጅ ከሎ ወይ ግርፃኑ ክሓብጥ ከሎ ስኒ ከውፅእ ደሊ እዩ ኢልኩም ተሓስቡ ትኾኑ ኢኹም። እቶም ቀዳሞት ናይ ጸባ ስናን ምውቃሎም ንወለዲ ዓብዪ ብስራት እኳ እንተኾነ እቲ ከይድን መስርሕን ግን ፈታንን ዘሻዕልን ክኸውን ይኽእል እዩ። ብዙሕ ግዜ ወለዲ ከምኡ እውን ሓደ ሰሙያ ጥዕና ናይ ህፃናት ብርቱዕ ረስንን ውፅኣትን ምስ ምውፃእ ስኒ የተሓዝኡ እዮም። ግን ኣኸ እዚ ሳይንሳዊ ሓቂ ድዩ ወይስ ዝተጋገየ ብዥታ? ነፍሲ ወከፍ ስኒ መዓዝ ከም ዝወቅል ትኽክለኛታት ናይ ስኒ ምውፃእ ምልክታት፣ ህፁፅ ሕክምና ዝጠልቡ ሓደገኛ ምልክታት፣ ክግበሩ ዝግብኦም ክንክንን ከምኡ እውን ፍጹም ክነውግዶም ዝግቡእና ሓደገኛታት ልማዳትን ብመርትዖ ኣደጊፍና ኣብ ናይ ሎሚ ቪድዮና ብዝርዝር ክንርኢ ኢና። ክሳብ መወዳእታ ክትከታተሉ ብክብሪ ንዕድም። ሳይነሳዊ ሓቅታት ኣካዳሚ ሕክምና ህፃናት ኣሜሪካ ኣብ መጽሔት ሕክምና ህፃናት ዝሕተሞ ሰፊሕ መጽናዕቲ ከም ዘርኣዮ ስኒ ምውፃእ ሙቐት ኣካል ብውሕድ ክውስኽ ማለት ካብ 38 ዲግሪ ሴልስየስ ንታሕቲ ከምኡ እውን ምግቢ ናይ ምምጋብ ድሌት ክቕንስን ክገብር ይኽእል እዩ። ልዑል ረስኒ ማለት ልዕሊ 38 ዲግሪ ሴልስየስን ከቢድ ውፅኣትን ግን ፈፂሙ ምስ ምውፃእ ስኒ ኣይተሓዝን። ኣብዚ ናይ ዕድመ ክልል ማለት ካብ 6 ወርሒ ጀሚሩ ህፃናት ካብ ኣዲኦም ዝረኽብዎ ዓቕሚ ምክልኻል ሕማም ስለ ዝቕንስን ዝረኽብዎ ነገር ኩሉ ናብ ኣፎም ስለ ዝእትውን ንውፅኣት ዘምፁ ተመሓላለፍቲ ቫይረሳት ንኣብነት ሮታ ቫይረስ ይቃልዑ እዮም። ስለዚ እዞም ምልክታት ምስ ስኒ ምውፃእ ጥራይ ምትሓዝ ነቲ ትኽክለኛ ናይ ረኽሲ ሕክምና ከደናጉዮን ንህፃናት ናብ ዘይተደለየ ሕልኽላኽ ፀገማት ከጋልፆም ይኽእል እዩ። ናይ ህፃናት ኣበቋቑላ ስኒ ግዜ ሰሌዳ ብማእኸላይ ዕድመ ሕጂ ድማ ነፍሲ ወከፍ ስኒ ኣብ ምንታይ ዕድመ ከም ዝወቅል ማእኸላይ ዕድመታት ንርአ። እዚ ንወለድን መዕበይ ህፃናትን ኣዝዩ ጠቓሚ ሓበሬታ እዩ። ካብ 6 ክሳብ 10 ኣዋርሕ ናይ ታሕቲ ግርፃን ማእኸሎት ናይ ቅድሚት ኣስናን ይበቕሉ። ካብ 8 ክሳብ 12 ኣዋርሕ ናይ ላዕሊ ማእኸሎት ናይ ቅድሚት ኣስናን ይወፁ። ካብ 9 ክሳብ 13 ኣዋርሕ ተወሳኺ ናይ ላዕሊ ጎናዊ ናይ ቅድሚት ኣስናን ይበቕሉ። ካብ 10 ክሳብ 16 ኣዋርሕ ናይ ታሕቲ ጎናዊ ናይ ቅድሚት ኣስናን ይወፁ። ካብ 13 ክሳብ 19 ኣዋርሕ እቶም ቀዳሞት ናይ ላዕሊ ምንጋጋ ኣስናን ይበቕሉ። ካብ 14 ክሳብ 18 ኣዋርሕ እቶም ቀዳሞት ናይ ታሕቲ ምንጋጋ ኣስናን ይወፁ። ካብ 16 ክሳብ 22 ኣዋርሕ ናይ ላዕሊ ጎናዊ በሊሕ ኣስናን ይበቕሉ። ካብ 17 ክሳብ 23 ኣዋርሕ ናይ ታሕቲ ጎናዊ በሊሕ ኣስናን ይበቕሉ። ካብ 23 ክሳብ 33 ኣዋርሕ እቶም መወዳእታ የግዳስ ኣገደስቲ ዝኾኑ ካልኣይ ናይ ላዕልን ታሕትን ምንጋጋ ኣስናን ይበቕሉ። ክነስተውዕሎም ዘለና ልሙዳት ናይ ስኒ ምውቃል ምልክታት ውላድኩም ስኒ የውፅእ ከም ዘሎ ብርግፅ ክትፈልጡ እንተደሊኹም ክትከታተልዎም ዘለኩም ትኽክለኛታት ምልክታት ልዑል መጠን ምራቕ፣ ልጋግ ምውሓጅ፣ ግርፃን ምሕባጥ፣ ቀይሕን ልስሉስን ምዃን፣ ዓወፅወፅ ምባል፣ ተደጋጋሚ ምብካይን፣ ዝረኸበ ነገር ኩሉ ናብ ኣፍ ምእታውን፣ ውስን መጠን ሙቐት ማለት ትሕቲ 38 ዲግሪ ሴልስየስ፣ ድሌት ምግቢ ምቕናስን ምዝባዕ ድቃስን ከጋጥሙ ይኽእሉ እዮም። ክንገብሮም ዝግብኡ ክንክናት ዝሑላት ምሕሰይቲ መድረስቲ ግርፃን ምጥቃም፣ ንህፃናት ዝተዳለወ ምሕሰይቲ ግርፃን መፃወትታት ኣብ ፍርጅ ወይ መዝሐሊ ኣዝሒልኩም ሃብዎም። ኣብዚ ክንጥንቀቆ ዝግባአና እቶም ንመድረዚ ግርፃን እንጥቀሞም መፃወትታት በረድ ክሳብ ዝኸውን ክነዝሕሎም የብልናን። ምክንያቱ ናይቲ ህፃን ግርፃን ካሲ ስለ ዝኽእል። ብንፁህ ጨርቂ ምውላሽ ፅሬት ኢድኩም ሓሊኹም ብንፁህን ዝሑልን ማይ ዝጠልቀየ ጨርቂ
ብጥንቃቐ ኣብ ግርፃን ህፃንኩም ብምንባር ብኣፃዕትኩም ቀስና በልኩም ምድራዝ ክንክን ቆርበት ምግባር ብሰንኪ በዝሒ ምራቕ ሙሓጅ ኣብ ከባቢ ኣፍን ክሳድን ከጋጥም ዝኽእል ቁጣዕ ቆርበት ወይ ሽፍታ ንምክልኻል ንከባቢ ኣፍ ንጽህና ይሓልው። ሓገዝቲ ዝኾኑ ከም ቫዝሊን ወይ ፔትሮሊየም ጀሊ ናይ ቆርበት ቅብኣታት ክጥቀሙ ይምረጽ። ልዑል መጠን ረስኒ ማለት ልዕሊ 38 ዲግሪ ሴልሲየስ ተምላስን ከቢድ ተቕማጥን ፈጺሞ ምስ ምውፃእ ስኒ ኣይተሓዝን። ስለዚ ብቕልጡፍ ናብ ሕክምና ብምውሳድ ክሕከም ይግበሩ። ኣብዚ ግዜ ኣዴታት ጡብ ኣደ ብቐጻሊ ንከጥዋ ይምከር። ንዝበቐለ ስኒ ጽሬት ምሕላው ኣብ መዓልቲ 2 ግዜ ብልስሉሳት ናይ ህፃናት ብሩሽ ምጽራይ የድሊ። ንስኒ ህፃናት ዝጎድኡ ልዑል መጠን ሽኮር ክንህቦም የብልናን። ብፍጹም ክነውግዶ ዝግባአና ሓደገኛ ጉጉይ ልማድ ኣብዚ ሕጂ እዋን ኣብ ዕዳጋ ዝርከቡ ናይ ስኒ ቃንዛ መዐገሲ ቅብኣታት ቤንዞኬይን ጄልስ ፈጺምኩም ንህፃናት ኣይጠቐሙ። ኣብ ደም ህፃናት ሕፅረት ኦክሲጅን ከስዕቡ ስለ ዝኽእሉ ዝተኸልከሉ እዮም። ብሓኪም ዘይተኣዘዘ መድሓኒታት ክንህብ የብልናን። መተሓሳሰቢ ስኒ ምውፃእ ባህርያዊ ናይ ዕብየት መስርሕ እዩ። ኣብዚ እዋን እዚ ዓቃል ንውላድኩም ድማ ፈታውን ርህሩህን ምዃን የድሊ። ውላድኩም ልዑል መጠን ረስኒ፣ ውፅኣት፣ ተምላስ፣ መድመይቲ ግርፃን ወይ መግሊ ካብ ግርፃን፣ ምሕባጥ መንጋጋ ወይ ገጽ ወይ ከቢድ ናይ ሕማም ስምዒታት እንተጋጢምዎ ነቲ ጉዳይ ምስ ስኒ ምውፃእ ከየተሓዝኩም ብቕልጡፍ ናብ ሓኪም ህፃናት ብምውሳድ ከተሕከምዎም ይግባእ። ህፃናት ክሳብ 1 ዓመትን 6 ወርሕን ዝኾነ ይኹን ስኒ እንተዘያውቂሎም ካልኦት ናይ ዕብየት ምድንጓያት እንተተዓዚብኩምን ናብ ሓኪም ህፃናት ክትወስድዎም ይምከር። መብዛሕትኦም ህፃውንቲ ኩሎም ማለት እቶም 20 ናይ ጸባ ስናን ክሳብ 3 ዓመት ዕድሚኦም ሙሉእ ንሙሉእ የብቁልዎም እዮም። እዚ ቪድዮ ጣዕሙ ኮይኑ እንተረኸብኩምዎ ላይክ ይግበሩ። ንኻልኦት ወለዲ ሼር ብምግባር ክበፅሖም ይግበሩ። ከምኡውን ሳብስክራይብ ብምግባር ናይ ደወል ምልክት ምጥዋቕኩም ኣይትረስዑ። ንቐጻሊ ክንሰርሓልኩም ትደልይዎ ናይ ጥዕና ርእሲ እንተሃልዩ ኣብ ኮመንት ጻሕፉልና። ሙሉእ ጥዕና ንዓኻትኩምን ንውላድኩምን። ሰናይ ቅንያት። Wellness Watch, promoting health and vitality.